أرست زينام قدماي منستر أبي أحمد مس قدماي منستر ماليزيا محزنة تنهاجرات من تنخرب زكاة لكونتات هيبوم تزاتيهم بهراو ربح هاجر بمرققات حبر بهراون حادنة العلنا إثيوبيا زلتنا خروج صنوع هاجر منقست مفتار كم زكبا تقريتهم كاب زينوتاي قدماي منستر إسرائيل بنيامين نتنياهو بدبوا كفالة هاجر زقور وعدت قنصي ملعلي كتبل سوريا كونينام سلام طعنا بالله زقوركم تملكتنا كما يتمسيو ساعات حدا قوين لو كم تلمود ما زينا حزنا متينا لنا زيناتات ندامرحكم ساخم صنه انا ابراهيم فسام فلما بحصر زيناتات كنجمر ኢትዮጵያን ማሌዥያን ምትሕባርን ንነዊሕ እዋን ዝዘለቐ ምዃኑ ቀዳማይ ሚኒስትር አብይ አሕመድ ተዛሪቦም ቶም ቀዳማይ ሚኒስትር ምስ ቀዳማይ ሚኒስትር ማሌዥያ ዳቶ ሰር አንዋር አብ ብሔራዊ ቤተ መንግስቲ ሽርክናተን ሃገራት ምጥንኻር ዝከኣለሉ ዛዕባታት ጠመተ ብምግባር ተዛትየመሎም ዑደት ቀዳማይ ሚኒስትር ማሌዥያ በመንጎ ክልቴን ሃገራት ብመትከል ዝምራሕን እናማዕበለ ዝመፀ ዓሚቕ ሽርክና ዘርእን كم زخونهم توم قدام مينستر تزاريبهم زلهم توم راحتي اب استفالو عورتات بمزتاي قصالي متحبار بروهن طنكاران كم زخونون ارغاغيصوم يوم قدام مينستر داتو سري انوار بغدوم عدتهم كاب دبلوماساو غعزو بتوساخي بيتسباوي كم زخونهم غليصوم اب منغو كليتين هاغرا زلو متحبار نمسفاح زلوم باغون ارغاغيصوم يوم كلتياوي ركب ماليزيان إثيوبيان مرأيا وتصيتاوي متحبار أفريكان ماليزيان يكبلو قدماي منستر ماليزيا داتو سر أنوار بن إبراهيم قاليس أملوم قدماي منستر ماليزيا داتو سر أنوار بن إبراهيم ماليزياويان إثيوبيا زلوا تاريخ بتخكل كم زردو بمجلاز زيد ما نركبتن هاجرات فولي مثلي كم زويم صريحهم زلوم كلتين هاجرات اب معقف بريكس زلون متحبار بمحبار ماليزيا ابال بريكس نختكون اثيوبيا زغبرتو دغف مسغانا اقريبهم لهم اب اديس ابا استخايد فورم بيزنس اثيوبيان ماليزيان ون متسارتن هاجرات اب متنخار استواصو كم زبركت تزاريبهم ماليزيا مس اثيوبيا اب نقدي انفستمنت تمرتي بحالن ساينس نحاويسو اب استفالو عورتات زلوا كلتياوي متحبار مترخار قراط يايلوم اب ኢትዮጵያ ዕላው ዑደት ስራሕ ዝገብሩ ዘለው ቀዳማይ ሚኒስትር ማሌዥያ ዳቶ ሰር አንዋር ቢን ኢብራሂም اب ኮሚሽን ሕብረት አፍሪካ ውን ዑደት አሳሊጦም እዮም ነቶም ቀዳማይ ሚኒስትር አቀባብላ ዝገበርሎም አቦ መንበር ኮሚሽን ሕብረት አፍሪካ መሐሙድ አሊ ዩሱፍ እቲ ዑደት ርክብ ማሌዥያን አፍሪካን ዘጠናኽር ታሪኻዊ ዑደት ይሎም ወሎም ብተወሳኺ ርክብ ማሌዥያን አፍሪካን ንክጠናኽር ሓዱሽ ምዕራፍ ከም ዝኸፍት ውን ተዛሪቦም زمدنا نقدي ماليزيان أفريكان أب 2024 أقواطر فرنجي لعلي 7.5 بليون دولار مبصحون أزخاخيروم بانكي نقدي إثيوبيا متقعتي سايبر قديمو ممكازق العاقمنا فترة كم زركب أفليتم تي بانكي ورحيد حننة سايبر نكالاي جزا يخبر لهم مكتل بريزيدنت اكسكيوتيف اغلغلوت كوربوريت تي بانكي ايت فريم مكريم ابتي مرها قبر ترخيبهم كم زبالو تي بانكي متقعت سايبر قديمو ممكازق العاقمي نفترة يركب سلازخونا ونتي بانكي فلما معرف ديجيتال استراتيجيو بعود كونت ازازيمو ناب كالاي معرف ديجيتال مريح استراتيجي مالتون كاب 2025 2030 كمز تسغاغريم حابيروم زلوم
ኣብዚ ሕዚ እዋን ካብ ሓፈሻዊ ዕድጊት ባንኪ ልዕሊ 9 ሚታዊ ብዲጂታል መንገዲ ከም ዝሳለጥ ብምሕባር ድሕነት እቲ ስርዓት ዕድጊት ንምሕላው ብልዑል ትኹረት እናሰርሐ ከም ዝኾነ እውን ኣረጋጊጾም እዮም። ብተወሳኺ እውን ክፍልታት ድሕንነት ሳይበር ብአርቲፊሻል ኢንተለጀንስ ማለት እውን AI ዝሰርሕ ስትራቴጂ ዜሮ ትረስት ድሕነት ከም ዝተዳለወ ገሊጾም እዮም። ኣብ 2018 ዓመተ ምህረት 250 ሚልዮን ቶን ቀለብ እንስሳት ንምፍራይ ስራሕ ምህላው ሚኒስትር ሕርሻ ኣፍሊጡሎም። ሚኒስትር ዴታ ፍቅሩ ረጋሳ ንፋና ሚድያ ኮርፖሬሽን ከም ዝገለጽዎ ኣብ ቀዳማይ ርባዕ ዓመት 91 ሚልዮን ቶን ቀለብ እንስሳት ምፍራይ ተኻኢሉ እዩ። ቅድሚ ሕዚ ኣብ አዲስ አበባ ቢሾፍቱ ኣዳማን ባህር ዳርን ጥራሕ ዝነበሩ መቀናበርቲ ኣብዚ ሕዚ እዋን ኣብ ከተማታትን ዞባታት ኩለን ክልላትን ይሰፍሕ ምህላው እውን ገሊጾም ኣሎም። ኣብ ቀረባ እዋን 15 ማሽነሪታት መቀናበርቲ ቀለብ እንስሳት ንክልላት ከም ዝተዋሃበ እውን ኣዘኻኺሮም። ክቡር ለማለጅያ ጠቅላይ ሚኒስትር መብረት አለበት ክቡር ለማለም አላጀረፍ ሄይ تكتاتلو ዘለኹም ማዕድ ዜና ክቡራት ተመልከትና ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም። ብሔራዊ ረብሓ ሃገር ብምርግጋጽ ሕብረ ብሔራዊ ሓድነትን ልዕልና ኢትዮጵያ ዘጠናኽርን ጽኑዕ ሃገረ መንግስቲ ምፍጣር ከም ዝግባእ ይግለጽ። ኩሎም ህዝብታት ብሓባር ዝሳተፍሉ ሓበራዊ ተረኽ ክምዕብል ብምግባር ምዕባለን ዕቤትን ኢትዮጵያ ምርግጋጽ ከም ዘድልውን ተገሊጹሎም። ኣባዲ ደመቀ ዝርዝር ኣለዎ። ኢትዮጵያ ማእኸል ብዙሃ ቋንቋ ባህልን መንነትን ከም ምዃና መጠን እዚኦም ብማዕርነት ዝቕበልን ዘረጋግፅን ዴሞክራሲያዊ ስርዓት ምዝርጋሕ ኣብ መንጎ ህዝብታት ዝበለጸ ሓድነት የጠናኽር። ብታሪኽ ኣጋጣሚ ዝተፈጠሩ ዘይምርድዳኣትን ፍልልያትን ብኸይዲ ምይይጥን ምኽክርን ክፍትሑ ብምግባር ምትእስሳር ብሔር ብሔረሰባትን ህዝብታትን ብዝበለጸ ምጥንኻር እውን ወሳኒ እዩ። ዝተዛብዑ ተረኻት ብምእራም ሓበራዊ ታሪኻዊ ጸጋታትን ዛዕባታትን ክምዕብሉ ብምግባር ኣብ መንጎ ህዝብታት ሓበራዊ ሃገራዊ ራእይ ምህናጽ እውን ንዕቤት ኢትዮጵያ ወሳኒ እዩ።
ሉዓላውነት ሃገር ካብ ኢድ ኣታውነት ወጻኢ ብምሕላው ጎንፅታት ብምይይጥ ብምፍታሕ ኣብ ኢትዮጵያ ሰላም ክሰፍን ብምግባር ልምዓትን ብልጽግናን ኢትዮጵያ ምርግጋጽ የድሊ ሃገር ኣብ መድረኽ ዓለም ብሄራዊ ረብሓኣ ንኽትሐሉ ተለዋወቲ ኩነታት ዞባዊ ኣህጉራውን ዓለምለኻውን ብዝግባእ ተገንዚብካ መስርሕ ዓለምለኸ ሕግታት ምስራሕ ይሓትት ዝፍጠር ኩሉ ብሄራዊ ረብሓ ህዝብታት ማእኸል ዝገበረ ክኸውን ምግባር እውን ሕድሕድ ዕለታዊ ምንቅስቓስ ዜጋታት ምስ ብሄራዊ ረብሓ ዝተኣሳሰረ ምዃኑ ምግንዛብ ንዕብየትን ምዕባልን ዜጋታት ኣዝዩ ዝጠቅም እዩ ብኹነታት ዘይብዳህ ጥንኩር ቁጠባዊ መሰረት ምህናጽ ኢትዮጵያ ዝተዘንግዑ ተፈጥሮኣውን ቁጠባውን ሃፍትታታ ኣውፂኻ ብምጥቃም ዓብዪ ቁጠባዊ ዓቕሚ ክህነጽ ምጽዓር ዕብየት ልዕልናን ሕብረ ብሄራዊ ሓድነትን ኢትዮጵያ ብምጥንኻር ጥንኩር ሃገረ መንግስቲን ምፍጣር እዞም ቅድም ክብሉ ዝተገለጹ ነጥብታት ኣተኣሳሲርካ ብምፍጻም ክዕወቱ ምግባር ወሳንነት ኣለዎ መዳይ እዚ ኢትዮጵያ ኣብ ዝሓለፉ ዓመታት ብሄራዊ ረብሓ ንምርግጋጽ ዘኽእሉ ብዙሓት ተግባራት እናፈጸመት መጽያ ኣብ ዝናብ ዝተመስረተ ባህላዊ ሕርሻ ኢትዮጵያ ክልወጥ ብምግባር ኣብ ክረምትን ሓጋይን ፍርያት ሕርሻ ክድንፍዐሉ ዝኽእል መንገዲ ተፈጢሩ እዩ እዚ ድማ ኣብ ሕድሕድ ሓረስታይ ጥራሕ ዘይኮነስ ቁጠባዊ ዕብየት ሃገር ኣብ ምምሓሽ ዓንዲ ሕቆ እናኾነ መጽዩ ኣብ ዘፈር ኢንዳስትሪ ብዝተሳለጡ ስራሕትታት እውን ቁጠባ ሃገር ክምዕብል ዝኽኣለ እንትኸውን ብሓፈሻ ኣብ ኩሎም ዓውዲ ቁጠባ ዝተሰርሑ ስራሕትታት ብሄራዊ ረብሓ ሃገር ዘረጋግጹ እዮም ዓበይቲ ፕሮጀክትታት ሃገር ብምዕዋት ቱሪዝም ብምንቅቃሕ ዘፈር ግልጋሎት ብምስፋሕን ኢንቨስትመንት ብምስሓብን ኢትዮጵያ ኣብ ዝሓለፉ ዓመታት ዝፈጸመቶም ዕማማት ሉዓላውነትን ረብሓን ሃገር ብቁጠባዊ ዕብየትን ምዕባለን ንምርግጋጽ ዝዓለሙ ምዃኖም ይምስክሩ ምዕባል ሃገር ጋህዲ ንምግባር ሃገራዊ ረብሓ ዘኽብሩ ዘበን ዝጠልቦም ትካላት ምህናጽ ጉዳይ እዚ ወለዶ እዩ ዜጋታት ብሓባርን ብሓድነትን ንልምዓት ሃገር ምስራሕ ኢትዮጵያ ዝጀመረቶ ጉዕዞ ምዕባለ ንኽትቅጽል ዝለዓለ ግደ ከም ዝጻወቱ ይግለጽ ዳሃብ ያሲን ኢትዮጵያ ትማሊ ካብ በዓል ሓሊፋ ዶብ ተሳጊራ ወታደር ልኢኻ ሰላም ዝዕሰለት ሃገር ምዃና ታሪኽን ሓቅን እዩ ሃገር ቀንዲል ነጻነት ኣፍሪካ በዓልተዋና ዓወት ዓድዋ ምዃና እውን ጋህዲ እዩ እዚ ኢትዮጵያ ናብ ዝነበረቶ ምዕባለ ዝመልስ ብልምዓት ብዕብየት ትጓዓዘሉ መንገዲ ልምዓት ብሓዊ ከም ዝፍተን ብሓደ ወገን ሓዱሽ ተስፋ ሰኒቖም ንዝሓሸ ዓወት ዝተግሁ ወለዶታት ንዝረኣየ ኣብ ሰማይ ኢትዮጵያ ፀሓይ ንኸይትዓርብ ኢትዮጵያ ዝጀመረቶ መንገዲ ልምዓት ዘሳግር ተስፋ ብኻሊእ ወገን ድማ ሃገር ብትደልዮ ጉዕዞ ንኸይትቕጽል ኣብዚ ናብቲን ዝረኣዩ ዕንቅፋታት እንትርአ ብዘይ መስዋዕትነት ሃገር ጸኒዓ ክትነብር ከም ዘይትኽእል መርኣያ ምዃኑ ብዙሓት ይስማዕምዑ ሃገር ብደቃ ከም ትህነጽ መሬታ ተጠቒማ معندرت أوروبا زبل شم زحزت يوكرين جابان دبوب كوريان سنغابورن أباي هاجر نايم هناس أبنت انتخونا بأنصارو دما هاجر بدك خم تفرس كمني سوريان ليبيان إزرائي حانت عينيا زحزس بحمدي يسعوتن كم زبحال تأنكرتن معبلتن هاجر مهناس نلزب زقرب قدا يكونان لك أباتو تشاتشن بس أرى كولني تقل دماتشون أفسسو لكع عياتاتنا بقالسي بعداوي مجزاتي دموم أفسيسوم بحوار تقاليسوم نأفريكا أبنت ناسنت كمتي زخونوو لومي زلو ولدو بحوار بحدنت بكنعنا انت زسرح كوريا سنغابور دوباي كمت النبلو إثيوبيا كبهال نيرو هاجرنا أب عالم تخكلنيا بوتا محزد بوتوان تيزالج هاجر زجمرتو قعزو من سعرارن عبيتن نقد قصل زقات معدلات بمتقام فتناتات بمحلافن بتقهات بمسرح مسكزة مقددام زي كحد حقي بمخانو مزاي ولدون حداش إثيوبيان منك على حسابن مدمق فتقران بحساب منكست مدمر أب مهوار معبالة بمقتاو كاب زلنا الخونتات زوزن حدا من قدي زي تلفر هاجر مهنازيوم نردا يمان لمن قن يمن ردا
የኢትዮጵያ ህልውና ጥያቄ ውስጥ የማይገባ ዘይን ሕገዝ ዘይን ልምንን ግና ንሕግዝ ህልውና ኢትዮጵያ ኣብ ሕቶ ዘያኣቱ ደቅና ኣብ ዝሓሸት ሃገር ስደት ነክዮም ዝነብሩላ ኢትዮጵያ ንምፍጣር ጠንኪርና ክንሰርሕ ኢና ልልና ሃገር ጋህድን ንምግባር ሃገራዊ ረብሓ ዘኽብሩ ዘበን ዘይብድሆም ትካላት ምህናጽ ዘበን ዝጠልቦ ጉዳይ ኮይኑ ኣሎ በዚ እውን ብቁጠባ ብፖለቲካ ብሳይንስ ውትድርና ብመሰረተ ልምዓትን ዘፈር ማሕበራዊ ግልጋሎት ዝተሃነጹ ትካላት ምጥንኻር ንህንጸት ሃገረ መንግስቲ ፋይድኡ ልዑል ምዃኑ ይጽራሕ ኢትዮጵያ በር ባሕራ ዝሰኣነትሉ ኣገባብ ኣብ ዓለም ካብ ዝተርኣየ ከይድታት ዝፍለ ምዃኑ ይሕበር ጸላእቲ ኢትዮጵያ ኣብቲ እዋን ዝነበራ ዓለም ለኻዊ ተረባሕነት ብምትራፍ ንድሕሪት ጎቲቶም ዋዮም ናዝሬት በሪሁ ኣብዚ ጉዳይ ዝርዝር ኣለዋ ተኸታቲልና ንመለስ ጉዳይ በር ባሕሪ ኢትዮጵያ እንትለዓል ዘተ ለንደን 1983 ይጥራሕ ኣብቲ እዋን ኢትዮጵያ ኣብ መንታ መንገዲ ኣብ ዝነበረትሉ እዋን ሕጋውን ብሄራውን ረብሓ ዝሓቱን ዘኽብሩን ተወከልቲ ኣብ ዘይነበርሉ ዝተገበረ ዘተ ምዃኑ ታሪኽ የመላኽት ኢትዮጵያ ኣብቲ እዋን ደጋፊት ኮሚኒስት ምብራቕ ኮይና ምጽናሓ ድሕረኦም ምዕራባውያን ነታ ኣጋጣሚ ተጠቒሞም ንኢትዮጵያ ዝጎድእሉ ምዃኑ ይግለጽ ዘተ ለንደን ዝመርሑ ናይቲ እዋን ኣብ ሚኒስትር ጉዳያት ወፃኢ ኣሜሪካ ጉዳያት ኣፍሪካ ዝከታተሉ ኣምባሳደር ሃርማን ኮን ንኤርትራ ዝወገነ ውሳነ ምውሳኖም ዝከር እዩ እቶም ኣምባሳደር ግና ነዚ ታሪኻዊ ተወቃሳይነት ኣብቲ እዋን ስልጣን ንምዕታርን ኣዲስ ኣበባ ንምቁፃርን ዝተቓረበ ህወሓት ተወከልቱ ድሌት ዘይምንባሮም ምዃኑ ይገልጹ ሚስተር ኮን የሚባሉት ያን ጊዜ ያደራደሩ ሰውዬ እንዲሁ ፐርሰናሊ ሚስተር ኮን ዝተባሃሉ ኣብቲ እዋን ዘደራደሩ ሰብ ኣብ ኒውዮርክ ረኺብና እንትነዘራርቦም ዘይኮነ ስምምዕነት ኣብ ልዕልና ጌርኩም ኢኹም ትብሉኒ ኣነ ግና ጉዳይ በር ባሕሪ ንምንታይ ዘይተልዕሉ በር ባሕሪ ሒዞም እንተኸይዶም በር ባሕሪ ዘይብላ ሃገር ኢኹም ክትኮኑ ኢለ ንኣቶ መለስ ኣብቲ እዋን ኣልዒለሎም ነይረ ኮይኑ ግና እዚ ነገር ሕዚ ኣይንዘራረበሉን እዮም ኢሎሙኒ ኢሉኒ ኮይኑ ግና ኢትዮጵያ ነዚ ብታሪኻዊ ጌጋ ዝሰኣነቶ በር ባሕሪ ንምርካብ ብሕጋውን ፍትሓውን ኣገባብ ሕቶ ልዒላ ሃገራዊ ኣጀንዳ ጌራ እናሰርሐት ትርከብ ምክንያቱ ድማ ሕቶ ኢትዮጵያ ብመንፅር ተፈጥራዊ ታሪኻዊ ጂኦግራፊካውን ሕጋውን ከይድታት በር ባሕሪ ናይ ምውናን ሙሉእ መሰል ስለ ዘለዋ እዩ ኢትዮጵያ እያነሳች ያለችው ቢኮዝ there has to be some connection ያን ማንሳት የምትችልበት ምክንያት ስላለ ነው 17 ሀገራት አፍሪካ ባሕሪ በር ዘይብለን ኣሎ እተን 16 ሀገራት እዚ ጉዳይ ጌረን ተልዕላ ይስምዓን ኢትዮጵያ ግና እዚ ጉዳይ ተልዕል ዘላ ምክንያት ስለ ዘለዋ እዩ ታሪኻውን ሕጋውን መሰረት ስለ ዘለዋ ፍትሓዊ ሕቶ እዩ ኢፍትሓዊ ብዝኾነ መንገዲ ዝሰኣነቶ ነገር ፍትሓዊ ብዝኾነ መንገዲ ሕቶ ምልዓል ትኽክል እዩ እዚ ድማ ብሄራውን ሃገራውን ረብሓ ንምርጋጽ ዝዓለመ እዩ ኢትዮጵያ ሃገራዊ ረብሓ እንድሕንነታን ንምርጋጽ በር ባሕሪ ምውናን ቁልፊ ጉዳይ እዩ እዚ ጋህድን ንምግባር እውን ዝተፈላለዩ ዓለም ለኻዊ ሕጋዊ ኣገባባት እናሰዓበት ትርከብ ሌሎች ሀገሮች ከእስያ ከአሜሪካ መተው ጅቡቲና ሬድሲና ሃገራት ካብ ኤዥያን ከአሜሪካን መጽአን ኣብ ጅቡቲ ወታደራዊ ቤዝ ዘጣይሻሉ ምክንያት እኮ ሃገራዊ ረብሓን ንምርግጋጽ እዩ ናትና ድማ ብመንፅር ቅርበት ብታሪኽ ብሕጊ ኣብ ቀርኒ ኣፍሪካ ዝርከቡ ምሁራት መጽናዕቲ ኣካይዶም ሕቶ ኣፍ ደገ ባሕሪ ኢትዮጵያ ግቡእነት ዘለዎ ኢሎም ከም ዝኣምኑ ሙሉእ ብሙሉእ ርግጸኛ እየ ኢትዮጵያ ልምዓታን ዕቤታን ብዘይደልዩ ታሪኻውያን ጸላእቲ ውሽጥን ወፃእን ዝሰኣነቶ በር ባሕራ ንምርካብ ዘልዕለት ሕቶ ምግሃድ ናይ ዝወለዶ ሓላፍነት ምዃኑ ይግለጽ ዜና ዕዳጋ ይቕጽል ኢትዮጵያ ብፍርያት ተነሓናሒት ንኽትከውን ኣብ ዝፈርዩ ምህርትታት ንፅሬት ቆላሕታ ተዋሂቡ ይስራሕ ምህላው ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ገሊጾም ኣለዎም ትካል ምዘና ቅቡልነት ኢትዮጵያ መበል 14 ግዜ ሰሙነ ፅሬት ዓለም ምክንያት ብምግባር መረጋገፂ ፅሬት ዝተዋሃቦም ልዕሊ 150 ትካላት ብምስታፍ ኣብ መንደር ፅሬት ካብ ሎሚ ጀሚሩ ክሳብ 14 ሕዳር 2018 ዓ.ም ክኽበር ምዃኑ ተሓቢሩ ኣሎ ዶክተር ካሳሁን ጎፌ ኣብቲ እዋን ከም ዝበልዎ ካብ መንጎ እቶም ዝካየዱ ተግባራት ስርዓቲ ምፍራይ ጠመተ ከም ዝወሃቦም ብምግላጽ ምፍራይ ጥራይ ይኹል ስለ ዘይኮነ ፅሬት ፍርያት ልዑል መመዘኒ ከም ዝኾነ እውን ገሊጾም እዮም
ስለዝኾነ ኢትዮጵያ ብፍርያት ተናሓናሓይት ንኽትከውን ንፅሬት ልዑል ቆላሕታ ከም ዝተዋሃቦ ሓቢሮም ኣሎም። ናብ ዜና ወፃኢ እንትንሰግር ድማ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ደቡባዊ ክፋል እቲ ሃገር ዝገበሩ ውዕደት ጎንፂ መልዓሊ ክትብል ሶርያ ወቒሳላ። ሚኒስትር ጉዳያት ወፃኢ ሶርያ ብዘውፅኦ መግለፂ ተልዓቪቭ ሉዓላውነትን ግዝኣትን ሶርያ ጥሒሳ ክብል እዩ ፍሊጡ ዘሎ። ደማስቆ ኣካይዳ እስራኤል ዓለም ለኸ ሕጊ ዘይተኸተለን ናይ ምውራር መልክዕ ዘለዎን እዩ ክትብል ንዑደት ኔታንያሁ ብዕሊ ተቃዊማተላ። ሰመዚ ተልዓቪቭ ብወገኖም ንተቃውሞ ደማስቆን ኣመልኪቶም ክሳብ ሕዚ ዝሃብዎ ምላሽ ከምዘየለ ኣናዶሉ ጸብጺቡ እዩ። ኣብ መወዳእታ ማዕዲ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም። ቀዳማይ ሚኒስትር አብይ አሕመድ ምስ ቀዳማይ ሚኒስትር ማሌዥያ ምሕዝነት እተን ሃገራት ምትንኻር ኣብ ዝከኣለሉ ኩነታት ተዲቦም ተዛትዮም። ብሔራዊ ረብሓ ሃገር ብምርግጋጽ ሕብረ ብሔራዊ ሓድነትን ልዕልና ኢትዮጵያ ዘጠናኽርን ጽኑዕ ሃገረ መንግስቲ ምፍጣር ከም ዝግባእ ተገሊጹ። ካብ ዜና ወፃኢ ድማ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ደቡባዊ ክፋል እቲ ሃገር ዝገበርዎ ውዕደት መልዓሊ ጎንፂ ክትብል እያ ኮኒና ዘላ። ባርከስ ተመልከትና ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን። ሰላም